ሰላም ክቡራት ተኸታተልተይ፣ ከመይ ውዒልኩም? ሕጂ ኸዓ informal greetings and farewells ዝብል ኣርእስቲ ኢና ክንርኢ፣ ብዛዕባ ዝርርብ ማለት እዩ። ከም ትማል ዝበልኩኹም፣ ካብ ሕጂ እንተኽኢለ መዓልታዊ፣ ተዘይኮይኑ ሓንቲ መዓልቲ ዘቒጠ ከምዚ ዓይነት ናይ ዝርርብ ታሽሙ ክንእቱ ኢና። ተገዲስኩም ክትከታተሉ ከዓ ብትሕትና ይሓትት። እምበኣር ናይ ሎም መዓንቲ መደብ ሒዘዮ ዘለኹ ናብኡ ከብለኩም። ኦኬ፣ ሕጂ እዚኣ ክልተ የዕሩኽ ተምሃሮ ኣብ መንጎአን ዝዝረብ ዘረባ እያ። እታ ታሽሙ ግን ኣብዚ ኣገዳሲ ሕጂ እቲ ኢንፎርማል ቅርበት ዘለዎ ሰላምታን ስንብታን ከዓ ከመይ ጌርካ እቲ ሰላምታ ጌርካ ተለዋዊጥካ ትጅምር ዘረባኻ፣ ደሓር ከዓ ቻው ትበሃል ማለት እዩ። እዚኣ ሕጂ ንኽልቲአን እያ እታ ታሽሙ ማለት እዩ። እቲ ካልእ ከዓ ኣብ መንጎ ከዓ ዘረባ ናይ ግድን ኣሎ ማለት እዩ። ሕጂ ጄን ኤንድ ሄለን እየን እተን ሰባት፣ ከምታ ኣብታ ስእሊ ኣቐዲምኩም ዝረኣኹማ ማለት እዩ። ሕጂ ጄን እያ መጀመርታ ጀሚራ፣ "ሃይ ሄለን" ኢላ። "ሃይ ሄለን" ሕጂ ማለት ሰላም ሄለን ማለት እዩ። ሕጂ መጀመርታ ስለ ትረኽባ ዘላ። "How's it going?" "How's it going" እንድሕር ኮይኑ ሕጂ እንታይ ማለት እዩ? ልክዕ ከምታ ትማሊ ዝበልናያ "How are you doing?" ማለት እዩ። ከመይ ትኸዲ ኣለኻ፣ ከመይ ከ ገለታት ከምኡ ማለት እዩ። ንትፈልጦ ሰብ ኢኻ ከምኡ ትብሎ። "How are you" እንታይ ኢልናያ? ብዙሕ ቅርበት ዘይብልካ ዘይትፈልጦ መጀመርታ ዝተራኸብካ ኢኻ "How are you" ትብሎ። ሽዑ ሄለን እንታይ ኢላታ? "Fine, thanks, and you?" ኢላታ ማለት እዩ። ሕጂ ከምዚ እያ እታ ታሽሙ ናይ ግድን። ደሓን እየ፣ ይቐኒየለይ፣ ንስኺ ኸ ማለት እዩ። ንዓኻ ትሓታ ኣላ። "Just fine." እዚ ሕጂ "just fine" ኣብ መብዛሕትኡ ኣብ ኣሜሪካን ታሽሙ እዩ ዘሎ እዚ። ከምኡ እዚ "fine" ማለት እዩ፣ ወላ ሓንቲ "I'm well" ከምኡ ማለት እዩ። ከምኡ ኢላታ ሽዑ ናብ ሕቶ ኣትያት ሰላምታስ ወዲአን ማለት እዩ። "Where are you off to?" ሕጂ "Where are you off to" ማለት ከዓኒ "Where are you going to" ማለት እዩ። ናበይ ደኣ ትኸዲ ኣለኺ፣ ናበይ ደኣ ኣልኪ ከምኡ ማለት እዩ። ሕጂ ከምኡ ትብል ኣላ። ቤላ ኢላ ከምኡ ኢላታ ማለት እዩ። ሄለን ከዓ እንታይ ኢላ መሊሳትላ? "To the library." ሕጂ "I am going to the library" ኣብ ጽሑፍ እዩ፣ ኣብ ሰንተንስ እምበር ኣብ ከምዚ ዘረባ ቁርጽ ኣቢልካ ኢኻ ትዛረብ። "To the library" ናብ ላይብረሪ እየ፣ ናብ ቤት ንባብ እየ። "I have got a history exam next week and need to start studying." ዝመጽእ ዘሎ ሰሙንሲ ናይ ሂስትሪ፣ ናይ ታሪኽ ፈተና ኣለኒ። ስለዚስ ከጽንዕ፣ መጽናዕቲ ክጅምር ኣለኒ እያ ትብል ዘላ ሕጂ። ሕጂ ከምዚ ምስ በለታ መጽናዕቲ ክጅምር ኣለኒ ኢላ ማለት እዩ። ከምዚ ነቲ ታሽሙስ ኣጽሊዋ። ገለ ምሻ ኣሎ፣ መጽናዕቲ ጽቡቕ ኣይኮነን ከም ንፈልጦ ማለት እዩ። ጄን ከዓ "Oh no" ኢላታ። ሕጂ እንታይ ማለት እዩ እዚ ሕጂ? ከምዚ ተቢላታ ዋሒ እንታይ ትብል እዩ ዋለይ ገለ ምሻ ኣሎ፣ መጽናዕቲ ከለኪ ድዩ ዓይነቱ ማለት እዩ። ከምኡ ኢላታ። ሕጂ ክልቲአን ኣይፈትዋን እየን መጽናዕቲ ማለት እዩ። ኣክቹሊ እኮ መጽናዕቲ ብዙሕ ጽቡቕ ኣይኮነን፣ ነቲ ኺንኡ ዘሎ ታሽሙ ስለ ትርኢኻ እምበር። ሕጂ ከምኡ ኢላታ ምስ ሽዑ መወድእ ረኣይዋ ሕጂ። እታ መዕጸዊ ፌርዌል ዝበልናዮ ሕጂ። "Well" ኢላ ጀሚራ ሕጂ በሊ ማለት እዩ። ሕጂ "I will see you later then." እሞ በሊ ድሓር የራኽበና ገለታት ኢላታ ማለት እዩ። እዚ ክትውድእ ከለኻ መዘርባ ማለት እዩ። "Good luck" ኢላታ። ጽቡቕ ዕድል ፈተና ስለ ዘለዋ ማለት እዩ። ሄለን ሽዑ መወዳእታ እንታይ ኢላታ? "Thanks, see you later." ይቐኒየለይ፣ እሞ ድሓር የራኽበና ኢላታ ማለት እዩ። በዚአን ዓጽየን ማለት እዩ። ሕጂ informal greeting and farewell እያ እታ ከመይ ጌርካ ቅርበት ዘለዎ ሰላምታን ስንብታን ማለት እዩ። ምስ ዓርክኻ ከምዚኣ ጌርካ ትሰናበት እንድሕር ማራ ቅርበት ኣለካ ኮይኑ ማለት እዩ፣ እንድሕር ፍሬንድስ ኮንካ። እምበኣር ናይ ሎማዓንቲ ከምዛ ትርእይዋ ዘለኹም እያ ነይራ። ካልእ ግዜ ኸዓ ብኻልእ ትሕዝቶ ክንራኸብ ኢና። ሰሰናይ ንዓኹም።